ፓሪስ ዝምታ ናይ ሉቭ ሚዝዮም ቀሊል ግን ከኣ እቲ ዝዓበየ እሞ ኸኣ ምልማድ ዲሞክራሲ፣ ሕድሪ ከምኡ እውን ጥበብ ዝመልኦ ኮይኑ፣ ድሕሪ እዚ ዝምታ ግን ናይ ስርቂ፣ ስልጣን፣ ሰውራን ዘለዓዓለ ነገር ኮይኑ ኣሎ። መበገሲና ጥቅምቲ 19 2025 ኣስታት 9:10 ናይ ንግሆ ሰዓት ሓንቲ ናይ ስራሕ ማኪና ናብቲ ዓቢ ቤት መዘክር ተምርሕ። ኣብ ውሽጢ 7 ደቂቕ ጥራሕ ከኣ ዓቢ መስተንክር ይኽሰት። A hunt is underway for thieves after priceless jewels were stolen from one of the world's most famous museums, the Louvre in Paris. Well, France's interior ministers described the jewels. እቲ ንብረት ካልኣይ ግዜ ፈጺምካ ዘይርከብ ኣብ 1852 ካብ ፓሪስ ናይ ፈረንሳ ንጉስ ናፖልዮን ሰበይቱ ዝዓደላ ጊፍትታት ምዃኑ ይፍለጥ። ብዕድል ግን እቲ ዝምታ ምዝዛሙ እቶም ሰረቕቲ ውዲቖማ ዝተረፈት ኣኽሊል ናይ ናፖልዮን ትርከቦ። እዚ ዝምታ ሕጂ ጥራሕ ኣይኮነን ኣጋጢሙ። ኣብቲ ቤተ መዘክር ቅድሚ ሕጂ ናይ ሞናሊዛ ስርቂ ኣጋጢሙ እዩ። ጽቡቕ ነገሩ ግን ክትሸየጥ ስለ ዘይትከኣል ብኣካላ ክትርከብ ተኻኢላ እያ። ሕጂ እዞም ሰረቕቲ ብቐሊል መንገዲ ብዝደይቦም ነቲ ንብረት ብኸመይ ክሸጥዎ ወይ እውን ዋጋ ክረኽብሎም ዝኽእል ንፈተውቲ ፈረንሳ ብጣዕሚ ሕቶ ኮይኖም ዘሎ፣ ምኽንያቱ እዚ ንብረት እዚ ፈጺምካ ካልኣይ ግዜ ዝርከብ ዘይምዃኑ። እታ ሓንትን ቀዳመይትን መሸጣ ናይዚ ዲያመንድን ካልኦት መዓድናትን ፋሕፋሕ ኣቢልካ ወይ እውን ቆራሪጽካ እዩ። ከምዚ ተተገይሩ ግን ባህልን ታሪኽን ናይ ፓሪስ ኣብ ማይ ምእታው ማለት እዩ። እዚ ጥራሕ ኣይኮነን ግን ንፓሪስ ኣሕሚምዎም ዘሎ። ንፖላይስ፣ ቤት መዘክር፣ ካልኦት ክቡር ኣቕሓ ዝሕዛ ሴኪሪቲ ንፍትን ነገር ምዃኑ እዩ። ነዚ ዓቢ ሴኪሪቲ ዘለዎ ብ7 ደቂቕ መቐስ ብቐሊል መንገዲ ክስረቕ ካብ ተኻእለ፣ እተን ካልኦት ከብደን ሓቒፈን ይርከባ። You can imagine that other museums in the world, and there are tens of thousands of them, smaller than the Louvre, they are watching this news and they think, well, if the Louvre can be robbed, how can we protect ourselves, you know? And they are afraid that local thieves will think, well, you know, they took it off with the Louvre, let's try our local museum. So that's the biggest fear now in the እዚ ኩሉ museum. ከጋጥም ከሎ ግን ሴኪሪቲ ወይ እውን እቶም ፖላይስ እንታይ ይገብሩ ነይሮም ዶ ትብሉ ኣለኹም? እወ፣ ሴኪሪቲ ቀዳማይ ስርሑ ነቲ ዳያመንድ ይኹን ካልኦት ክቡር ነገራት ምዕቃብ ጥራሕ ደይኮነ፣ ንህዝቢ ምዕቃብ እዩ ስርሑ። ስለዚ ዝኾነ ሰብ ኣብኡ መጺኦም ብምዕግርጋር ካልእ ነገራት ምግባር ንዑ ጠጠው ንኸብል እምበር ነቶም ሰረቕቲ ጠጠው ከብል ግዴታ ኣይነበሮን። ከምዚ ኢሉ ከሎ እውን እቶም ሰረቕቲ ፈራሪሖሞም ነይሮም እዮም። ቀረጽ ቪድዮ ናይቲ ዘጋጠመ ዝምታ ንመልከት። This was not their first heist. You know, as a normal person, you don't wake up in the morning thinking, I become a burglar, let's start with the Louvre. ከምዚ ይኹን ካልእ እዋናውን መሳጥን ዝኾነ ሓበሬታን ወይ ዜናታት ንምርካብ ሳብስክራይብ ምግባር ኣይንሕመቕ።